سلام كما يتصنحوا كبرات تخطاتلتين لو مستدالو حدشت زيناتات وصان وشت عدن حزنا لكم قريبنا لنا مكتالكم يقدم فلما اندر استات زينا دكتور دبرسين غبر ميكائيل قدامي اخيبا كابينه بمكياد صرحهم كجمرو خلو ليتنال جنرال تادس ورد دما اتسغمتينا حدغኛን አዕናውን معرف زمرح يكبلو برتع متنقاታ ሂቦም ኣብ ሰማያት መቀለ ነፈርቱ ክራአ ከም ዘዓላ ድማ ተገሊጹ ሰራዊት ሱዳን ኣብ ፋሽቃን ቤሻንጉል ጉሙዝን ብርክት ዝበሉ ጸረ ነፈርት ምክልኻልን ወታደራዊ ኃይልን ብምውፋር ደባው ወጥረ አንሂሩ መንግስቲ ኢትዮጵያ ኣብቲ ተኣፋፍ ዞባን ዝካየድ ዘሎ ምንቅስቃሳት ክሳብ ሕጂ ወጋዓው ምላሽ ይሃበሉን ኣብ ትግራይ እናገደደ ዝኸይድ ዘሎ ፖለቲካ ወጥሪ ናብ ሓደገኛን አዕናውን معرف ተሰጋገሩ ሌትናል ጀነራል ታደሰ ወረደ ስልጣን በኃይልን መሓዝ ዝግበር ፈተነ ክኸሱ ከለው ግዚያው ምሕዳር ስልጣኑን ምክልኻል ዘለዎ ጽኑዕ መርገጺ አፍሊጡ ዝብልን ተወሳኺ ካሊ ዝርዝር ዜናታት ሒዝናልኩም ቀሪብና ኣለና ንቻናልና ሰብስክራይብ ብምግባር ክሳብ መወዳእታ ክትከታተሉና ብኸብሪ ንዕድም ኣብ መንጎ ሕወሓትን ግዚያው ምሕዳርን ትግራይ ተፈጢሩ ዘሎ ምስሓብ ስልጣን ናብ ዝለዓለ ብርክ ወጥሪ ተሰጋጊሩ ኣብ ዘለወሉ እዋን ሎማ ዓርብ ሚያዝያ 30 2018 ዓመተ ምህረት ብዶክተር ደብረጽዮን ገብረ ሚካኤል ዝምራሕ ካቢኔ ኣብ ቤት ጽሕፈት ፕሬዝደንት ክልል ቀዳማይ ኣኼቡ ምክያዱ ተገሊጹ እዚ ምንቅስቃስ እዚ ሕወሓት ነተቀድሚ ኩናት ዝነበረ ቤት ምኽርን መንግስትን ከም ዝተመልሰ ካብ ዝገለጸትሉ ዝሓለፈ ሶሉስ ሚያዝያ 27 ዝቐጸለ ስጉምቲ እዩ እዚ ብክልላዊ ማዕኸናት ዜና ዝተቃልሐ ኣኼባ ካቢኔ ብወገን እቲ ብፌደራል ኣፍልጦ ዘሎ ግዚያው محدار ترر ግብረ መልሲ አስዒቡ ኣሎ ግዚያው ፕሬዝደንት ሌተናል ጀነራል ታደሰ ወረደ ኣብ ዝሃብዎ ሓጺር መግለጺ እቲ ተመሪጸ ዝብል ወገን ዝቐረበሉ ናይ ዘተን ምርዳእን ጻውዒት ዕሽሽ ብምባል ብሓገዝ ሓይልታት ጸጥታ ኣብ ኣዳራሽ ግዚያው ምሕዳር ኣኼባ ምክያዱ ገሊጾም ሌተናል ጀነራል ታደሰ ወረደ ወሲኾም እዚ ሎሚ ሚያዝያ 30 ዝተርኣየ ፍጻመ ሓደገኛ መንገዲ ጅምሮ ልዕለት ምዃኑ ኣጠንቂቖም እቲ ግዚያው ምሕዳር ንኹሎም ካብ ዝስጉምቲ እዚ ክስዕቡ ዝኽእሉ ሓደጋታትን ሳዕቤናትን ተሓታቲ ስልጣን ሒዙ ዘሎ ኃይል ምዃኑ ብወግዒ ኣዊጆም ኣለው እዚ ኣብ ውሽጢ መቐለ ዝተኸሰተ ፖለቲካዊ ምትፍናን ኣብቲ ከባቢ ስጋት እናፈጠረ ኣብ ዝመጸሉ ዘሎ እዋን ነበርቲ ከተማ መቐለ ተወሳኺ ምንቅስቃሳት ከም ዝተዓዘቡ ይገልጹ ኣለው ካብ ነበርቲ ሓደ ከም ዝሓበሮ ሎሚ ዓርቢ ድሕሪ ቀትሪ ሰዓት 5 ፈርቓን ኣብ ሰማይ መቐለ ንኻልኣይ ግዜ ነፋሪት ውግእ ተራእያ ኢሉ እቲ ብዶክተር ደብረጽዮን ዝምራሕ ኃይሊ ስራሕ ምጅማሩ ነቲ ብስምምዕ ሰላም ፕሪቶሪያ ዝቆመ ግዚያዊ ምሕዳር ብተግባር ዝተገዳደረሉ ፍጻመ ኮይኑ ኣሎ እዚ ምንቅስቃስ እዚ ኣብ ትኽልል ክልተ ተቐናቐንቲ ምሕዳራት ብሓባር ዝንቀሳቐሱሉ ግዚያዊ ሃዋህው ፈጢሩ ይርከብ እቲ ኣብ መንጎ ክልቲኦም ወገናት ዘሎ ምስሓብ ብዘተን ምፍታሕ ዝተገበሩ ፈተነታት ክሳብ ሕጂ ውጽኢት ከም ዘየምጽኡ ይዝገለጽ ዘሎ ሌተናል ጀነራል ታደሰ ወረደ እቲ ምስሓብ ብሰላማዊ መንገዲ ንምፍታሕ ዝቐረበ ጻውዒት ውድቕ ተገይሩ ናብ ዘይተደለየ ወጥሪ እቶም ምህላው ኣመልኪቶም بوغن فيدرال منگستی بزعوا از ام مقاله زرع زل حدش معبالتاتن وتدراو منقسقاساتن كساب حجستو هاو وقعو مغلصي يلن يخون انبر اب سماي مقاله استرایت نفاریت وگنت وطری توسخ ملکع حواتو الا اب موداتا ازي اب تግራይ زرع زلو ፖለቲካውን ወታደራውን معبالتات ናብ ዝኸፍ ደረጃ ከይሰጋገር ብዙሓት ስጋኣቶም ይገልጸለው እቲ ግዚያው ምምሕዳር ሰላም ንምዕቃብ ዘሎ ድልውነት ክገልጽ ከሎ ሕወሓት ድማ ብወገና ነቲ መንግስታዊ ስራሕትን መቐጻል ተጽዕር ምህላዋ እትጸገም زيادة استحلال خجيروه يركب ኣብ ክልል ትግራይ እናገደደ ዝኸይድ ዘሎ ፖለቲካዊ ምስሓብ ናብ ሓደገኛ ደረጃ መብጽሑ ብፌደራል መንግስቲ ዝተመዘዙ ግዚያዊ ምሕዳር ትግራይ ሌተናል ጀነራል ታደሰ ወረደ ጠንቂቖም እቲ ምስሓብ ብፍላይ ኣብ መንጎ እቶም ዝተፈላለዩ ኣካላት ምምሕዳር እቲ ክልል እናገፍሐ ብምምጽኡ ንህዝቢ ትግራይ ኣብ ስግኣት ከም ዘውደቆ ተገሊጹ ኣሎ ሌተናል ጀነራል ታደሰ ወረደ ኣብ ዝሃብዎ መግለጺ ብዶክተር ደብረጽዮን ገብረ ሚካኤል ተጸዊዑ ዝተባሃለ ኣኼባ ካቢኔ ሚኒስትራት ዘይሕጋዊ ክብሉ ጸዊዖም እዚ ምንቅስቃስ እዚ ነቲ ኣብቲ ክልል ዘሎ ሰላምን ድርጋትን ኣብ ሓደጋ ዘውደቕን ናብ ሓደገኛ ናዕናውን ምዕራፍ ዘሰጋገርን ምዃኑ ኣመልኪቶም እቲ ግዚያው ምሕዳር ከም ዝሓበሮ ስሙ ዘይተጠቐሰ ጉጅለ ምሕዳራዊ ስልጣን በኃይልን መሓዝ ፈተነ ከም ዝገብር ተኸሲሱ ኣሎ እዚ በኃይል ስልጣን ናይ መሓዝን ባለነቲ ስምምዕ ሰላም ፕሪቶሪያ ተመስሪቱ ዘሎ ግዚያው ስርዓት ዘግህስ ምዃኑ ሌተናል ጀነራል ታደሰ ወረደ ኣስሚሮምሉ እዮም እቲ እናገደደ ዝኸይድ ዘሎ ፖለቲካዊ ምስሓብ ነቲ ድሕሪ ኩናት ዳግመ ህንጸት ክጅምር ጽበ ዘሎ ህዝቢ ትግራይ ተወሳኺ
ጾር ከም ዝኾነ እዩ ዝግለጽ ዘሎ ሌትናንት ጀነራል ታደሰ ወረደ ዝኾነ ይኹን ካብ ሕጊ ወጻኢ ዝግበር ምንቅስቓስ ተቐባልነት ከም ዘይብሉን ሰራዊት ጸጥታ እቲ ክልል ድማ ሰላም ንምሕላው ድሉ ምዃኖም ኣፍሊጦም ብወገን ዶክተር ደብረጽዮን ገብረ ሚካኤል ዝምራሕ ጉጅለ እቲ ኣኼባ ንረብሓ እቲ ክልል ንምምላእ ሃጓፋትን ምምሕዳር ዝዓለመ ምዃኑ ክገልጹ ጸኒሖም እዮም ይኹን እምበር እቲ ግዝያዊ ምምሕዳር እዚ ስጉምቲ እዚ ንመሰልን ስልጣንን እቲ ሕጋዊ ግዝያዊ መንግስቲ ዝግህስ እዩ ብምባል ይቃወምዎ ኣሎ እቲ ኣብ ውሽጢ ውድብ ሕወሓት ተፈጢሩ ዘሎ ክፍተት ናብቲ ምምሕዳራዊ ትካላት እቲ ክልል ሰጊሩ ምህላው ተዓዘብቲ ይገልጹ ሌትናል ጀነራል ታደሰ ወረደ እቲ ፖለቲካዊ ምስሓብ ብዘተን ብሕጋዊ መንገድን ጥራይ ክፍታሕ ከም ዘለዎ ብምግላጽ ዝኾነ ይኹን ጎንፂ ዝዓለመ ስጉምቲ ንህዝቢ ዳግማይ ናብ ጸገም ከየእትዎ ዘለዎም ስግኣት ገሊጾም ፌደራል መንግስቲ ኢትዮጵያ ነቲ ኣብ ትግራይ ዝረአ ዘሎ ምዕባለታት በቐረባ ይከታተሎ ከም ዘሎ ይፍለጥ እቲ ኣብ ትግራይ ዝተመስረተ ግዝያዊ ምሕዳር ብመሰረት ስምምዕ ሰላም ፕሪቶሪያ ዝቆመ ብምዃኑ ነቲ ስምምዕ ዝግህዝ ዝኾነ ይኹን ምንቅስቓስ ኣብቲ ሃገራዊ ሰላም ሳዕቤን ክህልዎ ከም ዝኽእል ተገሊጹ እዩ ኣብ መወዳእታ ሌትናንት ጀነራል ታደሰ ወረደ ንህዝቢ ትግራይ ተረጋጊኡ ኩነታት ክከታተል ጸዊዖም እቲ ግዝያዊ ምምሕዳር ሰላምን ድሕንነትን ህዝቢ ንምሕላው ዘሎ መርገጺ ጽኑዕ ምዃኑ ብምግላጽ ዝኾነ ይኹን ናብ ዕግርግር ዘምርሕ ምንቅስቓስ ብሕጊ ከም ዝሕተት ኣጠንቂቖም ኣለዉ ዶክተር ደብረጽዮን ገብረ ሚካኤል ትማሊ ዓርቢ ኣብ መቐለ ቀዳማይ ኣኼባ ካቢነ ሚኒስተራት ብምምራሕ ስርሖም ብወግዕ ከም ጀመሩ ተገሊጹ እዚ ኣኼባ እዚ ኣብ ውሽጢ ደጀን ኣብ ዝርከብ ንእሽቶ ኣዳራሽ ኣኼባ ቤት ጽሕፈት ፕሬዝደንት ዝተኻየደ ኮይኑ ንፈለማ እዋን ድሕሪ እቲ ሓድሽ ምምሕዳር ምምስራቱ ዝተጸውዐ ምዃኑ ተሓቢሩ ኣሎ እቲ ብዶክተር ደብረጽዮን ዝተመርሐ ሓድሽ ምምሕዳር ከም ዝገለጾ እቲ ኣኼባ ብቐንዲ ኣብ ቀዳምነታት ምምሕዳርን ዳግመ ህንጸት ትካላትን ዝዘተየ እዩ ብተወሳኺ ትግራይ ድሕሪ እቲ ዘጋጠመ ኩናት ናብ ንቡር ናይ ምምላስ ጻዕርታት ኣብ እተካይደሉ ዘላ እዋን ኣዋህባ ህዝባዊ ኣገልግሎት ንምምሕያሽ ዘኽእሉ ውሳኔታት ምሕላፎም ተመልኪቱ ኣሎ እዚ ምንቅስቓስ እዚ ቅድሚ ሒደት መዓልትታት እቲ ቅድሚ ኩናት ዝነበረ ቤት ምክሪ ክልል ትግራይ ዳግማይ ስርሑ ንኽጅምር ካብ ዝተወሰነሉ ኣካታዊ ውሳነ ስዒቡ ዝመጸ እዩ እዚ ድማ ኣብቲ ክልል ክልተ ተቐናቐንቲ ምምሕዳራት ከም ዘለዉ ዘመልክት ኮይኑ ኣብቲ ከባቢ ዝርከቡ ተዓዘብቲ ንኹነታቱ ፖለቲካዊ ምትሕዋስ ክብሉ ይገልጽዎ ኣለዉ እቲ ብፌደራል መንግስቲ ኣፍልጦ ዘለዎ ግዝያዊ ምምሕዳር ትግራይ ነዚ ብዶክተር ደብረጽዮን ዝምራሕ ምንቅስቓስ ብትሪ ከም ዝቃወም ይፍለጥ እቲ ግዝያዊ ምምሕዳር እዚ ስጉምቲ እዚ ንሕጋውነት እቲ ብስምምዕ ፕሪቶሪያ ዝቆመ ግዝያዊ ስርዓት ዝግህስን ንሰላም እቲ ክልል ኣብ ሓደጋ ዘውድቕን ምዃኑ ብተደጋጋሚ ክገልጽ ጸኒሑ እዩ ብወገን ዶክተር ደብረጽዮን ዝምራሕ ሓይሊ ግና እቲ ዳግመ ምምላስ ቤት ምክሪ ይኹን ምስያም ካቢነ ነቲ ብህዝቢ ዝተዋህበና ውክልና ንምኽባር ህዝባዊ ኣገልግሎት ንምስላጥን ዝዓለመ ምዃኑ ይከራኸሩ እዚ ድማ ኣብ መንጎ ክልቲኦም ኣካላት ዘሎ ናይ ስልጣን ንሕንሕ ናብ ዝለዓለ ደረጃ ከም ዝደየበ ዘርኢ ምዕባለ እዩ እቲ ኣብ ውሽጢ ደጀን ዝተኻየደ ኣኼባ ካቢነ ብተግባር ስራሕ ንምጅማር ዝተገበረ ፈተነ ምዃኑ ዝገለጹ ተንተንቲ እዚ ኩነታት ኣብ መቐለ ዘሎ ፖለቲካዊ ሃዋህው ዝያዳ ተኣፋፊ ገይርዎ ከም ዘሎ ይሕብሩ እቲ ኣኼባ ኣብ ንእሽቶ ኣዳራሽ ክካየድ ምምራጹ ድማ ካብቲ ልሙድ ወታደራውን ጸጥታውን ኩነታት መቐለ ብዘይፍለጥ ዝተኻየደ ምዃኑ ይግመት ኣብዚ ሕጂ እዋን ህዝቢ ትግራይ ካብዚ ፖለቲካዊ ምስሓብ ወፂኡ ሰላምን ዳግመ ህንጸትን ናብ ዘረጋገጸሉ መድረኽ ንኽሰጋገር ዘለዎ ትጽቢት ልዑል እዩ ይኹን እምበር እዚ ሕጂ ዝረአ ዘሎ ናይ ክልተ ምምሕዳራት ምንቅስቓስ ነቲ ድሕሪ ኩናት ዝተጀመረ ናይ ሰላም መስርሕ ኣብ ትሕቲ ሕቶ ምልክት ከእትዎ ከም ዝኽእል ስጋኣታት ይለዓሉ ኣለዉ ኣብ መወዳእታ እቲ ብፌደራል መንግስቲ ዝተመዘዘ ግዝያዊ ምምሕዳር ይኹን እቲ ብዶክተር ደብረጽዮን ዝምራሕ ጉጅለ ንሕጋውነት ዝምልከት ዘለዎም ፍልሊ ንምፍታሕ ዘተግህ ምንቅስቓስ ኣይተረኣዩን እዚ ሓድሽ ምዕባለ እዚ ኣብ ቀጻሊ መዓልትታት ናብ ምንታይ ከም ዘምርሕ ብፍላይ ድማ ግብረ መልሲ ፌደራል መንግስቲ እንታይ ክኸውን ከም ዝኽእል ብዙሓት ጽበይዎ ዘለዉ ጉዳይ እዩ ኣብ መንጎ ኢትዮጵያን ሱዳንን ዘሎ ደባው ወጥሪ ዳግማ ይንህር ከም ዘሎ ካብቲ ከባቢ ዝወፁ ጸብጻባት የመልክቱ ሰራዊት ሱዳን ኣብ ዝተፈላለዩ ስትራቴጂካዊ ቦታታት ሓድሽ ወተሃደራዊ ምንቅስቓስ ብምግባር ኣብቲ ዞባ ዘሎ ኩነታት ጸጥታ ተኣፋፊ ከም ዝኾነ ይግለጽ ኣሎ ብመሰረት እቲ ዝበጽሐና ሓበሬታ መንግስቲ ሱዳን ኣብቲ ምስ ኢትዮጵያ ዘዳውቦ ናይ ምዕራብ ዶባት ሰራዊቱ ብሰፊሕ የዋፍር ኣሎ እዚ ምንቅስቓስ እዚ ብፍላይ ኣብቲ ምስ ክልል ቤንሻንጉል ጉሙዝ ዝዳወው ዞባታት ፌደራል ሱዳን ብዝለዓለ ምንቅስቓስ ተካይድ ከም ዘላ ተፈሊጡ ሰራዊት ሱዳን ኣብቲ ምስ ክልል ኣምሓራ ዘዳወቦ ከባቢ ፋሻቅ ጥራይ ዘይኮነስ ክሳብ ክልል ቤንሻንጉል ጉሙዝ ዘለዎ ከባቢታት ጸረ ነፋሪት ከም ዝተኸለ ተሓቢሩ እዚ ስጉምቲ እዚ ዝተወሰደ ኣብቲ ዞባ ክልዓል ንዝኽእል ዝኾነ ይኹን ጸጥታዊ ስግኣት ንምምካት ዶባቱ ንምሕላውን ምዃኑ ተገሊጹ እቲ ብተደጋጋሚ ምስሓብ ዝለዓለሉ ከባቢ ኣልፋሻቅ ሕጂ እውን ቀንዲ መእከቢ ወታደራዊ ሓይሊ ሱዳን ኮይኑ ቀጺሉ ኣሎ ኣብቲ ከባቢ ዝተዋፈሩ ሓይልታት ሱዳን ድሕሪ ሕጂ ዝኾነ ይኹን ዶባዊ ምጥሓስ ከም ዘይፍቀድ ብተግባር
ምርኣይ ምንቅስቃስ ዘዘውትሩ ከም ዘለዎ ምንጭታት ይሕብሩ። እዚ ኣብ ደቡብ ኢትዮጵያን ሱዳንን ዝረአ ዘሎ ወታደራዊ ምስንዳው ምስቲ ኣብቲ ዞባ ዘሎ ጂኦፖለቲካዊ ኩነታት ዝተኣሳሰረ ምዃኑ ተዓዘብቲ ይገልጹ። ብፍላይ ምስ ግድብ ህዳሰን ውሽጣዊ ኩነታት ኢትዮጵያን ተተሓሒዙ ሱዳን ኣብ ደባታት ዘለዋ ተኸላኸለ ዓቕሚ ንምጥንኻር ትሰርሕ ከም ዘላ ይእመነሉ። መንግስቲ ኢትዮጵያ ብዛዕባ እዚ ኣብ ደባት ዝካየድ ዘሎ ሓድሽ ወታደራዊ ምንቅስቃስ ሱዳን ክሳብ ሕጂ ዝሃቦ ገዓዊ ምላሽ የለን። ይኹን እምበር ኢትዮጵያ ኩሉ ግዜ ደባት ምስሓብ ብሰላማዊ መንገዲ ብዘተን ክፍትሑ ከም እትደሊ ክትገልጽ ጸኒሓ እያ። ኣብቲ ከባቢ ዝነብሩ ነበርቲ ብሰንኪ እቲ እናገደደ ዝካየድ ዘሎ ወታደራዊ ምንቅስቃስ ስጋት ይሓድሮም ከም ዘሎ ይግለጽ። ክልቲአን ሃገራት ናብ ዝኸፍአ ጎንፂ ከይኣትዋን እቲ ጸገም ብዲፕሎማስያዊ መንገድታት ክፍታሕን ዘለዎም ትጽቢት ዓቢ ምዃኑ ነበርቲ ዶብ ይገልጹ። ኣብ መወዳእታ እቲ ኣብ ደቡብ ኢትዮጵያን ሱዳንን ዝተፈጠረ ወጥሪ ናብ ግጭት ከይዓቢ ኣህጉራዊ ትካላትን ጎረባብቲ ሃገራትን ኩነታቱ ብጥንቃቐ ይከታተልዎ ኣለዉ። ኣብ ቀጻሊ መዓልትታት ካብ ክልቲኦም ወገናት ዝወጽእ ወግዓዊ መግለጽታት ነቲ ኩነታት ዝያዳ ንጹር ክገብሮ ትጽቢት ይግበር። እምበኣር ከስ ክቡራት ተኸታተልቲ ናይ ቻናል ንሎሚ ዝነበረና ዜና ነዚ ይመስል ነይሩ። እስካዕ መጨረሻ ሓቢርኩምና ስለ ጸናሕኩም ኣዝና ኢና ነመስግን። እስካዕ ቀጻሊ ሰላም ኩንልና ስሰናይ ንዓኹም።